ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀለ፣ ምዕሩይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ክቡራት ተኸታተልትና፣ ከመይ ትኾኑ? ኣብ ዝሓለፈ መደብና፣ ገለ ተጻወትትን ኣሰልጠንትን ኩዕሶ እግሪ ናብ ጸወታ ቅድሚ ምእታዎም፣ ዓወት ንኽጭብጡን ጽቡቕ ዕድል ንኸጓንፎምን ካብ ምባል ዝተላዕለ መስሓቕን ኣገራምን ማሪታዊ እምነታት ከም ዘዘውትሩ ዝድስስ ትሕዝቶ ኣቕሪብናልኩም ምንባርና ዝዝከር እዩ። ንሎሚ እውን መቐጸልታ ናቱ ካልኣይ ክፋል ትሕዝቶ ሒዝና ቀሪብና ኣለና። ንምሉእ ምክትታልኩም ብኽብሪ እናዓደምና፣ ብናይ ቅድም ብሉጽ ተጻዋታይ ኤውሮጳ ዝብል ክብሪ ዝቐመሰ ኬቨን ኬጋን ክንፍልም ኢና። ሰናይ ምክትታል። ኬቨን ኬጋን። ናይ ቅድም ብሉጽ ተጻዋታይ ኤውሮጳ ዝብል ክብሪ ዝረኸበ ኬጋን፣ ኣብ መቐየሪ ክዳኑ ኩሉ ሰብ ክሳዕ ክዳኑ ዝኽደን ናይ ላዕሊ ክዳኑ ኣይለብስን እዩ ነይሩ። ሓንሳእ እውን ናብ ሜድኡ ክዳኑ እናለበሰ ክኣቱ ይረአ እዩ። ጂዮቫኒ ትራፓቶኒ። እዚ በዓል ዝና ኢጣልያዊ ኣሰልጣኒ ንሃገራዊት ጋንታ ኢጣልያ የሰልጥነሉ ኣብ ዝነበረ ግዜ፣ ቅዱስ ማይ ሒዙ እዩ ናብ ሜዳ ዝኣቱ ዝነበረ። እዚ ቅዱስ ማይ መነኮስ ካብ ዝኾነት ሓፍቱ ይወሃቦ ከም ዝነበረ እዩ ድማ ዝግለጽ። ቤሪ ፍራይ። እዚ ናይ ቅድም ኣሰልጣኒ እንግሊዛዊት ክለብ በርሚንግሃም ሲቲ ኣብ ሜዳታ ጋንታ ሴንት ኣንድሩ ገለ መርገም ኣሎ ዝብል ድሑር እምነት ነበሮ። ነዚ ክኣልየሉ ዝኽእል እንኮ መፍትሒ ድማ ኣብ ጥቓ ኩርናዕ ንዝርከብ ባንዴራታት ምሻን ምዃኑ እዩ። እንተኾነ ግና እዚ ኣሰልጣኒ ካብታ ጋንታ ኣብ ዝተፋነወሉ እዋን ዕድል በርሚንግሃም ክመሓየሽ ምጅማሩ እዩ። ዊንፍረድ ሻፈር። ኣብ ዋንጫ ሃገራት ኣፍሪቃ 2002 እዚ ናይ ሃገራዊት ጋንታ ካሜሮን ዓላሚ ምስ ተሓጋጋዚኡ ተኣሲሩ ከም ዝነበረ ሰነዳት እዚ ውድድር ይጠቅስ። ናይዚ ምኽንያት ድማ ሻፈር ቅድሚ ጸወታ ኣብ ሜዳ ብጠንቋላይ ዝተሰረየ ነገር ከቐምጥ ብምፍታን እዩ ክእሰር ተገዲዱ። ቶኒ ሲልቫ። ኣብ ተመሳሳሊ ውድድር ዋንጫ ኣፍሪቃ እውን ቶኒ ሲልቫ ዝተባህለ ሓላው ልዳት ጠንቋሊ ብምቑጻር ካብ ሸቶታት ንምድሓን ካብ ዝብል እምነት ንዓንዲ ልዳት ሰኪዐት ብዝተሰረየ ቅብኢ ክለኽየሉ ብምፍታኑ ተኸሲሱ ነይሩ እዩ። ካብዚ እቲ ዘገርም ልዳት ሲልቫ ን448 ደቃይቕ ሸቶ ዝበሃል ዘይምዝራቑ እዩ። ሬኔ ሂጌታ። ብቕዓት ጋንትኡ ንምምሕያሽ ካብ ዝተበገሰ ድልየት እዚ ናይ ኣትለቲኮ ናሽናል ሓላው ልዳት ምስ ወዲ ጋንትኡ ካርሎስ ፔርያ ሓቢሩ ናብ ሓንቲ ጠንቋሊት ኣምርሐ። እታ ጠንቋሊት ድማ ዕድል እታ ጋንታ ክቕየር እንተኾይኑ ምልእቲ ጋንታ ሰማያዊ ዝሕብሩ መቐነትን ናይ ውሽጢ ስረን ክትለብስ ኣዘዘት። እቶም ተጻወትቲ ነዚ ምኽሪ ድሕሪ ምትግባሮም ስዒቡ ድማ ንጽዋእ ሊበርታዶረስ ክዕወቱ ከኣሉ። ኢከር ካሲያስ። ናይ ቅድም ሓላው ልዳት ሪያል ማድሪድ ካሲያስ ዝተፈላለየ ምስ ውድድር ኩዕሶ እግሪ ዝተተሓሓዘ ልምዲ ከም ዝነበሮ እዩ ዝንገር። ገለ ካብኡ ንኹሉ ናይ መጻወቲ ማልያታቱ እጅገ ምቕዳድን ካልሱ ገልቢጡ ምኽዳንን ይጥቀስ። ካሲያስ ኣብ 2012 ድሕሪ ብመሪኖ ምድስካሉ ነዚ ካልሲ ገልቢጥካ ናይ ምኽዳን ልምዲ ገደፎ። ኣይጸንሐን፣ ብቕዓቱ ናብ ቁጽሪ ሓደ ተመልሰ። በዚ ዘይዓገበ ካሲያስ ጋንትኡ ሸቶ ምስ እተመዝግብ ናብ ልዳቱ ብምምራሕ ነጢሩ ንላዕለዋይ ዓንዲ ልዳት ብጸጋማይ ኢዱ ክትንኪ ይረአ እዩ። ክርስቲያኖ ሮናልዶ። ሮናልዶ ናይ ዓወታቱ ምስጢር ንዕድልን ጻዕርን ጥራይ ዝገድፎ ኣይመስልን። ኣብ ካልኣይ እብረ ግጥም ዝቕይሮ ቅዲ ጨጉሩ ድማ ካብቲ ዘገርም እዩ። እዚ ሓሙሽተ ግዜ ንባሎን ዲኦር ዝተዓወተ ፖርቱጋላዊ ኣብ ናይ ጋንታ ኣውቶቡስ ኣብ ዳሕረዋይ ሸነኽ ኮፍ ክብል እንከሎ፣ ኣብ ነፋሪት ድማ ኣብ ቅድሚት ኮፍ ክብል ይመርጽ። ናብ ሜዳ ኣብ ዝኣትወሉ ግዜ ድማ ብቐዳምነት መሬት እትጥዕም የማነይቲ እግሩ ምዃናስ ኣየገርምን ዶ? ፓውሎ ዲካንዮ። ናይ ፕሪምየር ሊግ ጋንታ ዌስትሃም ተጻዋታይ ዲካንዮ ናብ ጸወታ ቅድሚ ምእታዉ ሳእኑ ኣብ ዝኽደነሉ ግዜ ብቐዳምነት ናይ ጸጋማይ እግሩ እዩ ዝለብስ። ካብዚ ብፍሉይ ዝዝከር ሓደ ግዜ ቅድሚ ናብ ጸወታ ምእታዉ ተደናጊሩ ስሪኡ ናይ ቅድሚት ንድሕሪት ገይሩ ተኸዲንዎ ናብ ሜዳ ኣተወ። ዳግም ከመዓራርዮ ግና ኣይፈቐደን። ኣብዚ ጋንትኡ ዌስትሃም ኣንጻር ኣርሰናል እትገጥመሉ ዝነበረ ጸወታ ድማ ክልተ ሸቶታት ብምምዝጋብ ዌስትሃም ንኣርሰናል ድሕሪ 14 ዓመታት ክትረትዓ ኣኽኣላ። ስቲቨን ጀራርድ። ጀራርድ ከም ዝበዝሑ ተጻወቲ ጋንታ ሊቨርፑል ኣብ መእተዊ ሜዳታ ጋንታ ንዝርከብ ኣብ መንደቕ ዝተጻሕፈ "እዚ ኣንፊልድ እዩ" ንዝብል ጽሑፍ ብኢዱ ከይተንከፈ ናብ ሜዳ ኣይኣቱን እዩ። እዚ ምልክት ኣብ 1998 ብሓድሽ ቅዲ ተመሓይሹ ድሕሪ ምቕራቡ፣ ኣብ 2012 ናይ ሊቨርፑል ኣሰልጣኒ ኮይኑ ዝተመዘዘ ብሬንዳን ሮጀርስ ነቲ ናይ ቅድም ምልክት ኣብ ቦርድ ተደርብዩ ኣብ ዝረኸበሉ ናብ ቦትኡ ስለ ዝመለሶ እቲ ናይ ቅድም ምልክት ይቕጽል ኣሎ። ማሪታዊ እምነታት ዝተፈላለያ ክለባት እውን ዝኽተልኦ ልምዲ እዩ። ኣብ ዓመተ ጸወታ 2013-14 እንግሊዛዊት ጋንታ ሚድልስብሮ ጽቡቕ ዕድል የምጽእ እዩ ተባሂሉ ንዝእመነሉ እንስሳ ሓደ ማዕጓር ማስኮት ኣብ መለማመዲ ቦታኣ ተምጽእ ነበረት። እዚ ማስኮት ነዛ ክለብ ብሓደ ተጻዋታይ ኩዕሶ እግሪ ኣብ ቅንያት ልደት ከም ህያብ ዝተበርከተ እዩ። ካብ ዝመጽኣሉ ግዜ ኣትሒዙ ድማ ኣብታ ክለብ ቀዋሚ መንበሪ ተዋህቦ። ማርዮ ዛጋሎ። ብራዚላዊ ማርዮ ዛጋሎ እቲ ናይ ፈለማ ከም ተጻዋታይን ኣሰልጣንን ንጽዋእ ዋንጫ ዓለም ክዕወት ዝኸኣለ እዩ። ዛጋሎ እምበኣር ኣብ ቁጽሪ 13 ፍሉይ ሓይሊ ኣሎ ኢሉ ይኣምን ከም ዝነበረ ይዝንተወሉ። ካርሎስ ቢልያርዶ። ኣርጀንቲናዊ ኣሰልጣኒ ካርሎስ ቢልያርዶ ንተጻወቱ ናብ ሃገራዊ ግጥማት ኣብ ዘምርሕሉ ግድነት ታክሲ ክጥቀሙ የገድድ ነበረ። ምንጪ ናይዚ ጉዳይ ድማ ሓደ እዋን ናይ ጋንትኦም ኣውቶቡስ ሓደጋ ብምፍጻማ ናብ ጸወታ ብታክሲ ክኸዱ ኣብ ዝተገደድሉ ነቲ ግጥም ክዕወትሉ ብምኽኣሎም እዩ። ቤክስ። ተጻወቲ ኣብ ዘሕልፍዎ ነዊሕ ዝቕጽል ናይ ልምምድ ግዜ ኣብ ነብሶም ዘካይድዎ ምድላዋትን ካልእን ብምግንዛብ ናብ ውግእ ዘምርሑ የምስሎም እዩ። ካብዚ ልምዲ ብዝፍለ ግና ተጻዋታይ ቤክስ ቅድሚ ጸወታ ፍርጁ ብዝግባእ ከም ዝጸረየት ከየረጋገጸ ካብ ቤቱ ፈልከት ኣይብልን እዩ። ብዘይካዚ እውን ተወሳኺ ጽቡቕ ዕድል ንምድላብ ኣብ ናይ ጋንታ ኣውቶቡስ ናቱ ፍሉጥ ቦታ ነበሮ። ዳንኤሌ ዲ ሮዚ። ኢጣልያዊ ናይ ቅድም ናይ ማእከል ሜዳ ተጻዋታይ ሮማ ዳንኤሌ ዲ ሮዚ ቅድሚ ናብ ጸወታ ምጽንባሩ ናይ ውድድር መንፈሱ ንምብራኽ ካብ ዝብል እምነት እጅግኡ ናይ ምስብሳብ ልምዲ ከም ዝነበሮ ይንገር። ፊል ጆነስ። ናይ ቅድም ተጻዋታይ ማንቸስተር ዩናይትድ ፊል ጆነስ ዝነበሮ ማሪታዊ እምነት ኣብ ምኽዳን ካልሲ ዘተኮረ እዩ። ጋንትኡ ኣብ ሜዳ ኣድያ ወይስ ካብ ሜዳ ወጻኢ እትጋጠም ድሕሪ ምርግጋጽ፣ ጆነስ ዓይነት እግሩያ ቀዳምነት ካልሲ እትለብስ ይውስን ነበረ። ካብ ሜድኦም ወጻኢ እንተኾይኑ የማነይቲ እግሩ ትቕድም ማለት እዩ። ጀርሜን ዲፎ። ናይ ቅድም ተጻዋታይ ቶተንሃምን ፖርትስማውዝን ዝኾነ ጀርሜን ዲፎ ናብ ግጥም ድሕሪ ምጽንባሩ ንጨጉሩ ይላጽ ከም ዝነበረ ይንገረሉ። እዚ ተግባር ዲፎ ካብ መጉዳእቲ ከም ዝከላኸለሉ እዩ ዝኣምን። ነዚ ልምዲ ኣብ ዘይገበረሉ ውሑድ ግዜ ጥራይ ድማ እዩ መጉዳእቲ ኣጋጢምዎ። ጄሚ ቫርዲ። እዚ እንግሊዛዊ ኮኾብ ሌስተር ሲቲ ኣብቲ ጋንትኡ ሌስተር ሲቲ ተዓዋቲት ውድድር ፕሪምየር ሊግ 2015-16 ኣብ ዝኾነትሉ ግዜ ኣብ ድሮ ናይ ፕሪምየር ሊግ ጸወታ ኣብ ጽቡቕ ኩነተ ኣእምሮ ንኽመጽእ ንዘዘውትሮ ልምዲ ግልጺ ገይሩ ነይሩ። ንሱ ፍርቂ ጥርሙዝ ነቢት ብምስታይ እዩ ንምቹእ ናይ ጸወታ ወኑ ዝዕቅብ። ጋሬዝ ቤል። ተወላዲ ዌልስ ጋሬዝ ቤል ኣብ ናይ ጸወታ መዓልቲ ንማኪንኡ ኣብ ገዛ እዩ ዝገድፋ። ጋሬዝ ቤል ነዚ ነገር ኣብ ግብሪ ከውዕሎ ዝጀመረ ኣብ መኪና ኮፍ ምባል ዝፈጥሮ ዘይምቹእነት ኣብ ከባቢ እግሩ ጸቕጢ ይፈጥረሉ ኢሉ ይኣምን ስለ ዝኾነ እዩ። ብዘይካዚ ቤል ካብ መጉዳእቲ ንምክልኻል ብምባል ካልእ ዝተፈላለየ ማሪታዊ እምነታት ዝመሰረቱ ልምዲ የዘውትር እዩ። ኣብ ካልሱ ንኣሽቱ ቀዳዳት ምግባር ድማ ገለ ካብቲ ብዙሕ ይጥቀስ። ቤል ነዚ ዝገብር ዝነበረ ንጭዋዳታት ፈርሲ ዳንጉኡ ካብ ምጭብባጥ ከናግፎ ካብ ምሕሳብ ዝተላዕለ እዩ። ማርዮ ጎሜዝ። ናይ ቅድም ተጻዋታይ ወልፍስበርግ ዝኾነ ማርዮ ቅድሚ ናብ ጸወታ ምእታዉ ኣብ ጸጋማይ ሸነኽ ንዝርከብ ዓይኒ ምድሪ ጥራይ ይጥቀም እንተበልናኩም ከ ምስ ምንታይ ምስ ቆጸርኩሞ? እንተኾነ ማርዮ ምስ ግዜ እዚ ልምዲ እኳ ክቕይሮ እንተኸኣለ ኣብ ገለ እዋናት ግን ከም ዘይተጋደፎ ይዛረብ። ሊዮኔል ሜሲ። ኣብ ኩዕሶ እግሪ ዓለም ብብሉጽነቱ ዝዝከር ሊዮኔል ሜሲ እውን ፍጹም ቅላዕ ኣብ ዝቐልዓሉ ግዜ ኣቐዲሙ ነታ ኩዕሶ ብኽልተ ኢዱ እዩ ኣብ መቕልዒ ቦታ ዘቐምጣ። ካብ መቕልዒ ቦታ ቁሩብ ርሕቕ ብምባል ኣእጋሩ ኣፈንቲቱ ኣዕሚቑ ብምስትንፋስ ጥራዩ ድማ ዝቐልዕ። ጽቡቕ ውጽኢት ድማ ዘየመዝገበ ኣይኮነን። መቐናቕንቱ ክርስትያኖ ሮናልዶ እውን ነዚ ልምዲ ይጥቀመሉ እዩ። ንሱ እውን ኣስተማቓሪ ናይ ብፍጹም ቅላዕ ዝምዝገባ ሸቶታት ኮይኑ እዩ። ሰስ ፋብሪጋስ። እስጳኛዊ ሰስ ፋብሪጋስ ንዕኡን ንበዓልቲ ቤቱን ዘተኣሳስር ልምዲ እዩ ኣብ ሜዳ ዘዘውትር። እዚ ናይ ማእከል ሜዳ ጎብለል ቅድሚ ምጅማር ጸወታ ንካትም ቃል ኪዳኑ ኣርባዕተ ግዜ ብምስዓም እዩ ዘውጽኣ። ቁጽሪ 4 ምልክት ሰናይ ፋሉ ምዃና እዩ ዝኣምን። ዝላታን ኢብራሞቪች። እዚ ሽወደናዊ ብሉጽ ተጻዋታይ ቅድሚ ናይ ጸወታ ምሸት ዝኾነ ጾታዊ ርክብ ከየካየደ እዩ ናብ ግጥም ዝጽንበር። እዚ ምስ ዘይገብር ኣብ ጸወታ ሕማቕ ብቕዓት ከም ዘንጸባርቕ ይገልጽ። ቲበት ኮርታኣ። እዚ ሓላው ልዳት ሪያል ማድሪድ ኣብ ኣህጉራዊ ግጥማት ምስ ሃገራዊት ጋንትኡ ቤልጅዩም ተጠርኒፉ ኣብ ዝጻወተሉ ቅድሚ ምፍላም ጸወታ ኣብ ዝካየድ ናይ ሃገራዊ መዝሙር ስነ ስርዓት ኣብ ግዜ መዝሙር እዛ ሃገር ላብራባንኮኔ እናዘመረ ንጽቡቕ ዕድል ኢሉ ንመንከሱ ብኢዱ ናይ ምሓዝ ልምዲ ኣለዎ። ዴቪድ ቤካም። ቤካም ኩሉ ግዜ ቅድሚ ኣብ ጸወታ ምስላፉ ኣብ ፍርጁ ዝርከብ ነገራት ብዝግባእ ኣብ ዘድልዮ ቦታ ተቐሚጡ ምህላውን ፍርጁ ጸርያ ከም ዘላን ከየረጋገጸ ናብ ጸወታ ፈልከት ኣይብልን እዩ። ወዲ ሃገሩ ዋይን ሩኒ ብወገኑ ናብ ግጥም ቅድሚ ምምርሑ ሓደ ብያቲ ሴሪያል ምስ ጸባ ክምገብ ከም ዝደሊ ባዕሉ ይዕልል። ጋሪ ሊንከር። እዚ ብጠባዩ ዝልለ እንግሊዛዊ ኣብ ቀዳማይ እብረ ጸወታ ሸቶ ምስ ዘየመዝግብ ድሕሪ ዕረፍቲ ማሊኡ ይቕይር ነበረ። ኣብ መወዳእታ እምበኣር ናይ ቅድም ተጻዋታይ ኣርሰናል ኣሮን ራምዚ ብገለ ምኽንያት ንዳሕረዋይ ሸነኽ ሰኪዐት ምስ ዝትንኪ ወይ ዝራኸብ ኣብታ መዓልቲ ወይ ድሕሪ ቁሩብ መዓልታት ናይ ሓደ ፍሉጥ ሰብ ሞት ከም ዘጋጥም ይንገር። እዚ ፍጻሜ ብተደጋጋሚ እዋን ብምግጣሙ ንራምስን ሰማዒኡን ከይስደመመ ኣይተረፈን። ካብ 2009 ኣትሒዙ ምርኻብ ዳሕረዋይ ሸነኽ ሰኪዐትን ራምስን ሞት ናይ ቴድ ኬነዲ፣ ዑስማን ቢንላዲን፣ ስቲቭ ጆብስ፣ ሙዓማር ቀዛፊ፣ ዊትኒ ሁስተን፣ ሬይ ዊልያምስ፣ ቦሪስ ቤሬቮስኪ፣ ፖል ዎከር፣ ሮቢን ዊልያምስ፣ ዴቪድ ቦዊ፣ ኣላን ሪክማን፣ ናንሲ ሬገን ከምኡውን ብሩስ ፎሪስ ዝኣመሰሉ ናይ ህቡባት ሰባት ሞት ኣስዒቡ ኣሎ። እምበኣርከስ ክቡራት ተኸታተልትና፣ ገለ ተጻወትትን ኣሰልጠንትን ቅድሚ ናብ ጸወታ ምእታዎም ጽቡቕ ዕድል ንኸጋጥሞም ካብ ምባል ዝተበገሰ ንዘዘውትርዎም ማሬታዊ እምነታት ኢና ኣብ ምክትታል ጸኒሕና። እዚ ትሕዝቶና ኣብዚ ተፈጺሙ ኣሎ። ኣብዚ መላእ ኣፍቃሪ ኩዕሶ እግሪ ብሃንቆታ ዝጽበዮ ዘሎ ንኽጅምር ውሑዳት መዓልታት ተሪፈንኦ ዘለዋ ዋንጫ ዓለም ቐጠር 2022 እውን ገለ ተጻወትቲ ጽቡቕ ዕድል ንኸጋጥሞም ካብ ምባል ዝጥቀሙሎም ልምድታት ክህልዉ ይኽእሉ እዮም። ብዛዕባ እዚ ኣብ ቀጻሊ ትሕዝቶና ከነቕርብ እናተተስፈና ግን ንሎሚ ላይክ ብምግባር ዘለኩም ምትብባዕ፣ ኮመንት ብምሃብ እውን ዘለኩም ርእይቶን ነቐፌታን ከተቕርቡልና እናተላበና ኣብዚ ክንፍለየኩም። ሰላም።